سلام كبرات تخاتلتنا نلومي عسر حدار كرتشحن عسران عبي كبابينا زقات امي اوانا وزينا حيزنا ترخيبنا لنا كتكتاتلنا بخبرنا عدم نابي ملوط حستو كسكراكم መንግስቲ ኢትዮጵያ አበ ውሽጢ ኢትዮጵያ ኮይኖም ክሰርሑን ጸንሑ ኢትዮጵያውያን ጋዜጠኛታት በብግዚኡ ከአስርን ናይ ዜና ተካላቶም ከዓጹን ድህርምጽንሑ እነሆ ለመድማ አበ ልዕሊ አብ ዓለም ዓቢ ተፈላጥነት ንዘለወን ህቡባት ማዕከና ዜና ንገሊኤን ብምጥንቃቅ ንሓንቲ ድማ አበ ኢትዮጵያ ኮይና ዜናዊ ስርሓ ከይተሰላስል ኣጊድዎ ኣሎ መንግስቲ ኢትዮጵያ ይብል ኣብዚ ውሳነ ዝዘብፅሓኒ ጉዳይ ገለገለ ኣህጉራውያን ማዕከና ዜና ነቲ ኣብ ኢትዮጵያ ተፈጢሩ ዘሎ ኩነታት ብግልባጡን ብጌጋን የቕረባ ስለ ዘለዋ ጥራሕ ዘይኮና መንግስቲ ኢትዮጵያ ብማሕበረሰብ ዓለም ተጽዕኖ ክግበረሉ እውን ይሰርሓ ስለ ዘለዋ እየን ኢሉ ናይ ኢትዮጵያ ብሮድካስቲንግ ኮርፖሬሽን ኣብ ኢትዮጵያ ኮይኖም ዜናዊ ስራሕ ንዝሰርሑ ናይ ወፃኢ ማዕከና ዜና ናይ ጋዜጠኛ ሙያዊ ኣሰራርሓ ተኸቲሎም ክሰርሑን ሓላፍነታውያን ኮይኖም ብጥንቃቐ ክፅብፅቡ ብተደጋጋሚ እኳ ብፅሑፍ እንተሓበርኩ ንዘይሰምዑኒ ግን ስጉም ተወሲድ ኣለኹ ኢሉ ኣሎ እቲ ኮርፖሬሽን ከም ዶቸ ቬለ ቢቢሲን ሮይተርስን ዝኣመሰላ ኣቐዲሙ መጠንቀቕታት ተዋሂቦዎን ከም ዝፀንሐ ብምጥቃስ ብፍላይ ንማዕከን ዜና ሮይተርስ ኣብ ኢትዮጵያ ኮይና ብዛዕባ ኢትዮጵያ ዝኾነ ይኹን ዜናዊ ሸፈነ ከይትገብር ኣጊድዎ ኣሎ ማዕከን ዜና ሮይተርስ ኣብ ዓመተ 2008 ዝተመስረተ ትካል ዜና ኮይኑ ማእከላዊ ቤት ጽሕፈቱ ኣብ ኒውዮርክ ሕብራት መንግስታት ኣሜሪካን ኣብ ከተማ ቶሮንቶ ካናዳን ዝገበረ ኣብ መላእ ዓለም ብዓሰርተታት ኣሸሓት ዝቝጸሩ ሰራሕተኛታት ዘለውዎ ዓብዪ ማዕከን ዜና እዩ ቢቢሲ ናይ ዓባይ ብሪጣንያ ማዕከን ዜና ኮይኑ ብዝተፈላለየ ናይ ዓለም ቋንቋታት ዜናዊ ስራሕ ዝሰርሕ ትካል ዜና እዩ ኣብዚ ቀረበ እዋን እውን ብቋንቋ ኣምሓርኛን ትግርኛን ሓደሽቲ መደባት ሒዙ ዝመፀ ትካል እዩ ቢቢሲ ማእከላይ ስቱድዮኡ ኣብ ከተማ ለንደን እዩ ዝርከብ ካፕተን ካብ መንግስቲ ኣብዪ ኣሕመድ መጠንቀቕታ ዝበፅሐን ኣህጉራውያን ማዕከና ዜና ሓንቲ ዶቸ ቬለ እያ ዶቸ ቬለ ናይ ጀርመን ማዕከን ዜና ኮይኑ ብ30 ዝተፈላለዩ ቋንቋታት ዓለምና ዜናዊ ስራሕ ይሰርሕ ዶቸ ቬለ ቀንዲ ቤት ፅሕፈቱ ኣብ ከተማ ቦንን በርሊንን ዝገበረ ኮይኑ ናይ ቋንቋ ኣምሓርኛ መደብ እውን ዘለዎ እዩ እዚ ማዕከን ዜና እዚ ኣብ ዓመተ 1953 ዝተመስረተ ኣህጉራዊ ማዕከን ዜና እዩ ኣብዪ ኣሕመድ ናብ ስልጣን ድሕሪ ምምፅኡ ንመደበራት ኢቲቪ ፋና ዋልታን ካልኦትን ልሳኑ ኮይነን ከገልግላ ቀልጢፍ እዩ ኣብ ትሕቲ ቁፅፅሩ የእትይወን ብኣንጻሩ እተን ድምፂ ተቃውሞ ዘስማዓ ዝነበራ ከም ቴሌቭዥን ትግራይ ድምፂ ወያነን ኦሮሞ ሜድያ ኔትወርክን ከዓ ናይ ፅልኢ ፕሮፓጋንዳ እየን ዝዝርግሓ ዘለዋ ብምባል ካብ ሳተላይት ከም ዝወርዳ ብምግባር ቤት ፅሕፈተን እውን ዓፂዎ እዩ ኢትዮጵያ ኣብ ትሕቲ ምምሕዳር ኣብዪ ኣሕመድ ኣብ ዓለምና ካብተን ንጋዜጠኛታትን ትካላት ማዕከናት ዜናን ዝኣስራን ዝዓፅዋን ሃገራት ስማ ብቐዳምነት ይጥቀስ ኣሎ መራሕቲ ሃገራት ኣፍሪቃ ብዘይካ ንመንግስቶም ዘወድስ ፀብጻባት ካልእ ፍልይ ዝበለ ሓሳባት ከምዘይፃወሩን ቀልጢፎም ዓቕሎም ወዲኦም ናብ ስጉምቲ ከምዝኣትውን ብሩህ እኳ እንተኾነ ኣብዪ ኣሕመድ ብዕድመ ኣብ ኣፍሪቃ ዝነኣሰ መራሒ ከም ምዃኑን ናይ ሰላም ኖቤል ሽልማት እውን ስለ ዝወሰደን ግን ኣሰር መልእኽቲ ኣፍሪቃውያን መራሕቲ ዘይተኸተለ ኣብነታዊ መራሒ ተባሂሉ ብዙሕ ተዘሚረሉን ተስፋ ተገይረሉን ነይሩ እዩ እቲ ኣብ ውሽጢ 2 ዓመታት ጥራሕ ብዙሕ ሕብሪ ነቀያየረ ንዓለም ዘደንቐ ኣብዪ ኣሕመድ ዓብዪ ናይ ዘረባ ክእለት ዘለዎ መራሒ ኢትዮጵያ ሎሚ ድሕሪ እዚ ምስ ትግራይ ዘካይዶ ዘሎ ኩናት ስሙ ኣዝዩ መሪሩን ዓበይቲ ማዕከናት ዜና ዓለምና እውን ኣብ ምንቃፉ ክውዕላ ተገዲደን ኣለዋ ኣብዪ ኣሕመድ ነቲ ንሱ ባዕሉ ክዝውሮን ደው ከብሎ ዝኽእልን ናይ ውሽጢ ኢትዮጵያ ናይ ዜና ትካላት መመስመሩ ምስተሓዘ ሕጂ ናብ ኣህጉራውያን ማዕከናት ዜና እውን ኢዱ ክእቱ ጀሚሩ ኣሎ ኣብ ውሽጢ ኢትዮጵያ ዝነብሩ ናይ ደንበ ተቃውሞ መራሕቲ ድሕሪ ምእሳር እውን ኣብ ደገ ንዘለዉ ንኸምበዓል ዳይረክተር ውድብ ጥዕና ዓለም ዶክተር ቴድሮስ ኣድሓኖም እውን ስሞም ብምፅላም ክኸሶም ጀሚሩ ኣሎ